ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። መበል 22 ክፋል። ንምዝኽኻር፣ ረዘነ ብሰንኪ እቲ ኣብ መፋርቕ 70ታት ኣብ ኣስመራን ከባቢኣን ዝተኸስተ ናይ ስርዓት ደርግ ግፍዕን ኣደራዕን ካብቲ ዝተሃንጠዮ ትምህርቱን ካብቶም መሐንቀቕትን መፍቀርትን ስድርኡን ተፈልዩ ፈለማ ንሜዳ፣ ቀጺሉ ኣብ ፈለማ 80ታት ናብ ሱዳን ከም ዝኣተወ ርኢና። ናብራ ስደት ዘይተዋሕጠሉ ረዘነ፣ ኣብቲ መጀመርታ እኳ ካብ ኢድ ናብ ኣፍ ዝኾነ ናይ ጉልበት ስራሕ እናሰርሐ ከብዱ ከዕንግል እንተፈተነ፣ ምረት ስደት ክጻወሮ ብዘይምኽኣሉ፣ ካብቲ ዝፈትዎ ዓርኩ መንግስ ተፈልዩ ንደቡብ ሱዳን ከም ዝቐጸለ ኣንቢብና። ሓሳቡ ካብ ሱዳን ምውጻእ ብምንባሩ፣ ካብ ካርቱም ንኮስቲ፣ ብኡ ኣቢሉ ድማ ንጁባ ቀጸለ። ኣብታ ደቡብ ሱዳናዊት ከተማ ምስቲ ኣብ መርከብ ዝተላለዮ ብጻዩ ንኬንያ ክሰግሩ እኳ እንተሓሰቡ፣ ከም ዘይከኣል ምስ ኣረጋገጹ ግን፣ ብመገዲ ማእከላይ ኣፍሪቃ ኣቢሎም ንወጻኢ ንምስጋር ሓለኑ። ካብ ጁባ ብመኪና እኳ እንተተበገሱ፣ ኣብ ማእከል መገዲ ኣብ ጸምጸም በረኻ ምስ ገደፈቶም ግን፣ ንዱርን ጣሻን ማእከላይ ኣፍሪቃ ሰናጢቖም፣ ካብ ለመምታን ኣራዊትን ንስክላን እናምለጡ፣ ኣብ ትሕቲ ኣግራብ ውዒሎም፣ ኣብ በዓትታት እናሓደሩ፣ ድሕሪ ብዙሕ ናይ እግሪ ጉዕዞ፣ ኣብ ሓንቲ ንእሽቶ ዓዲ ማእከላይ ኣፍሪቃ ከም ዝበጽሑን፣ ብኣባላት ሓለዋ ዶብ ናይታ ሃገር ተታሒዞም፣ እንደገና በታ ዝመጽዋ ናብ ሱዳን ክምለሱ ከም ዝተገደዱን ርኢና። ኣብ ጁባ ከቢድን ዘይተጸበዮን ማእሰርቲ እዩ ገጢምዎም። ኣብ ማእከል ናይ ኣእምሮ ሕሙማት ዝበዝሕዋ ቤት ማሕቡስ፣ ብሕማምን ጭንቀትን ኣብ ሕማቕ ኩነታት ኣብ ዝነበሩሉ እዋን ከኣ፣ ብመገዲ ሓደ ባድረ ፍትሒ ረኺቦም፣ ካብ ጁባ ናብ ካርቱም ከም ዝተመልሱን፣ ድሕሪ ናይ ሰሙናት ማእሰርቲ ናጻ ከም ዝተለቐቑን ኣንቢብና። ረዘነ ድሕሪ እዚ ተመክሮ እዚ፣ ኣብ ካርቱም ሰኺኑ እናሰርሐ ክነብር እናተጸበናዮ፣ እታ ንወጻኢ ምኻድ እትብል ሕማም እናሻዕ እናደገሰት፣ ካብ ካርቱም ፖርት ሱዳን፣ ካብኡ ብባሕሪ ንጀዛን፣ ካብ ጀዛን ብማእሰርቲ ንፖርት ሱዳን፣ ድሕሪ መቕጻዕቲ ንመገዲ ካርቱም፣ እንደገና ካርቱም ፖርት ሱዳን እናበለ፣ ልዕሊ ሽዱሽተ ግዜ ናይ መሬትን ባሕርን ሓደገኛ ፈተነታት ጉዕዞ ድሕሪ ምግባር፣ እንሆ ሕጂ እውን ኣብ ደርብ ዝተባህለት ከተማ ስዑዲ ዓረብ ኣትዩ ስራሕ ኣብ ምንዳይ ይርከብ። እታ ህዋያ ዝብልዋ መንቅብ ገና ካብ ርእሱ ኣይወረደትን። በታ ዝመልካ ሞያ ኣውቲስትነት ስራሕ እንተተቖጸርኩ ብምባል ናብ ሓንቲ ኩባንያ ከም ዝገስገሰን፣ እቲ ዋርድያ ምእታው ምስ ከልከሎ ድማ ድፍረትን ህንጡይነትን ሓዊሱ ነታ ኣብኣ ዘላ ንምርካብ ብኪኖ ሓጹር ተጠውዩ ዘሊሉ ናብ ውሽጢ እታ ትካል ኣትዩ ምስ ኣካያዲ ስራሕ ድሕሪ ዝገበሮ ድፍረት ዝተሓወሶ ተኸታታሊ ርክብ ኣብ ሳልሳይ ፈተና በቲ ሞይኡ ተፈቲኑ ኣብታ ኩባንያ ተቖጺሩ ስራሕ ከም ዝጀመረ ኣንቢብና። ብድሕሪኡ ኸ? ረዘነ ድሕሪ እታ ካብቲ ሃንደበት ኣብ ቅድሚ ሎደሩ ደው ኢሉ ዘጉባዕበዓሉን ዘይተጸበዮ ፈኸራ ቃላትን ዘስምዖ ኣይቀሰነን። ኣብታ ስራሕ ዝውዕለላ ከባድ መኪና ውዒሉ፣ ካብታ ኣግነት ብዘምጽኣ ኣንሶላ ተሸፊኑ ኣብታ መኪና ክሓድር ጀመረ። እቲ ክሊማ ናይቲ ከባቢ ብቐትሪ ረመጽ፣ ብለይቲ ቀዝሒ እዩ። ንኽልቲኡ እናተጻወረ ብጎቦ ልቡ እናሰርሐ ብዘይ ዝኾነ ግብረ መልሲ ናይቲ ሰብኣይ መዓልታት ተቖጽረ። ረዘነ እውን ነቲ ሎሚ ዶ ጽባሕ ይጎብጡኒ ዝብል ሻቕላ ምስ መዓልቲ ምንዋሕ እናለመዶ ከደ። ናብታ ካብኡ ናብኡ ዝሓሸት መደቀሲኡ እውን ተመልሰ። ረዘነ ነቲ ዝውዕሎ ውዕሎ ብዝምልከት ኣብታ ጥራዝ ነዚ ዝስዕብ ኣስፊሩ ኣሎ። ኣብቲ ከባቢ ጸሓይ ምስ ኮራርምታ እያ ትውለድ። ዘለዋ ነበልባል ሓዊ ናብ መሬት ምስ ወርወረቶ፣ ምድሪ ናብ ረመጽ እያ ትቕየር። እቲ ሰብኣይ ለካ ሓቁ እዩ ከማርርን ከፈራርሓንን። ነቲ ንኣሽሓት ዓመታት ካብ ትውልዲ ናብ ትውልዲ ዘይተደፍረ መሬት፣ በታ ዘመን ዘምጽኣ መኪና ክበናቖርን ክፈራርስን ከሎ ርእዩ ነብሱ ምግባር ኣብይዎ። ኣነ ኸኣ እንጌራ ሓሱም ኮይኑኒ። ንዘመናት ጽምዋ ሰፊንዎ ዝነበረ ድምጺ መጓሰ ጥሪት፣ ድምጺ እንስሳ ዘገዳምን ጥዑም ቃና ዝማረ ኣዕዋፍን ሰሚዑ ዘይፈልጥ ኩሩዕ ኣኽራን በተን ዘመን ኣምጸን ከበድቲ ማሽነሪ ገይረ ክግህጾ እውዕል ነበርኩ። ግርምኡ ተቐንጢጡ፣ እቲ ብርቱዕ ደሮና ምስቲ ኣእዛንካ ዘጽምም ድምጺ ሞተርን ዝንከራሮ ዳናጉላን ሓጨልጨል ቡልዶዘር ምስ ትኪ ተሓዋዊሱ ነቲ ጎቦ ናብ ባይታ እዩ ዝቕይሮ ነይሩ። እቲ እናተዓዃለለ ናብ ሰማይ ገጹ ዝዓርግ ዶሮናን ትክን ኣቤቱታኡ ንፈጣሪ ንኸስምዕ ንሰማይ ዝዓርግ ዘሎ እዩ ዝመስል። ጸሓይ በሪቓ ክሳዕ እትዓርብ ኣብ ከምዚ ትርኢት እዚ ውዒለ፣ ብጉልበትን ሓሳብን ዘፊለ፣ ኣማሲኡ ናብቲ ኣግነተይ ክትትብል። መዓልታዊ ህይወት ረዘነ ብኸምዚ ዝገለጾ እናቐጸለ እንከሎ፣ ሓደ ረፍዲ ሓደ ንኣዒንቱ ዝማረኾ ነገር ረኣየ። ቡልዶዘሩ ኣብ ምብሕጫር ጎቦ እንከላ፣ ኣብ ኪነዋይ ሸነኽቲ ጎቦ ብዙሓት ኣጣል ርእዩ ብኣግርሞት ፈዘዘ። እተን ዝበዝሓ ሕብረን ጻዕዳን ጸሊምን እዩ። እንታይ ክገብራ መጽየን ኢለ ገሪሙኒ። ወይስ ነቲ መውዓሊኤን ዝነበረ ዓበይቲ ደናጉላየን ክሰናበትኦ መጽየን? ንሓዋሩ ንኸይምለሳ ዝመጻ ክመስላ ነቲ ጎቦ ሽፍን ኣቢለንኦ ወዓላ። ሓንቲ ካብ ጽፍሪ እግራ ክሳዕ ጸጉሪ ርእሳ ብጸሊም ዓለባ ዝተሸፈነት መንእሰይ እግሪ እግረን እናተኸተለተን ትጓስየን ነይራ። ገፈፍ ገፈፍ እናበለት ትስዕበን እሞ መሊሳ ኣብ ሓደ ደንጎላ ኮፍ ትብል። ብናይ ቀረባ ማዕዶ ርእያ፣ ንሳ እውን ጸጸኒሓ ናባይ መሊሳ ንድሕሪኣ ተተገምጢላ ትጥምት። ትምለሰሉ ግዜ ምስ ኣኸለ ኸኣ በቲ ኪነዋይ ሸነኽ ዝነበረ ስንጭሮ ገጻ ተዓዝረት። ትብል እታ ጥራዝ። ረዘነ ድሕሪ ግዜ ኣብ ከባቢ እቲ ዝሰርሓሉ ዝነበረ ኣኽራን ብመጓሰ ዝናበሩ ኣግነት ደኪኖም ዝሰፈሩ ደቂ እቲ ዓዲ ከም ዘለዉ ፈለጠ። ካብቲ ዝሰርሓሉ ርሕቕ ኢሎም እዮም ዝሰፍሩ። እታ መንእሰይ ኣጣል እናጓሰየት ናብቲ ረዘነ ዝሰርሓሉ ከባቢ ምምጽኣ ነቲ ስእሊ ናይቲ ዕለት ዝተፈለየ ገይርዎ እዩ። ኣብቲ ጋህጻጽ ጎቦ ብዘይካቶም ኣብ መዓልቲ ክልተ ግዜ ዝመላለሱ ሰብ ዓበይቲ መኻይን ካልእ ሰብ ኮነ እንስሳ ምርኣይ ሓድሽ ነገር እዩ ንረዘነ። ነታ ጓሳ መንእሰይ እውን እቲ ህይወት ከምኡ ግዲ ነይሩ ኮይኑ፣ ንጽባሒቱ እውን ንሳን ኣጣላን ነቲ ከባቢ ወረርኦ። ብዛዕባ እዚ እታ ጥራዝ፣ ንጽባሒቱ ከምታ ናይ ዝሓለፈት መዓልቲ እተን ዕስለ ኣጣል ክመጻ ረኣኽወን። ከምቲ ናይ ቅድሚኡ ዕለት ርሕቕ ኢለን ዘይኮናስ፣ ናባይ ገጸን ቅርብ ኢለን እየን ዝኸዳ ነይረን። እናተደፋፍኣ ኸኣ ብቕድመይ ሓሊፈን ናብቲ ስግረይ ዝነበረ ኩጀት ቀጸላ። ንጎነይ እንተጠመትኩ እታ ጓል ኣብ ሻግራይ ዓቢ ደንጎላ ኮፍ ኢላ ናባይ ገጻ ተቋምት። ወየን ኣጣል ግን ከይደን እየን። እዛ ጓል እንታይ ጉዳ? ኣነ እውን ኣብ ልዕሊ ዶዘር ኮይነ ጽቡቕ ገይረ ጠመትኩዋ። ኣጣምታኣ ድርቕ ዝበለ እዩ። ፈጺመ ኣይፈተኽዋን። እንታይ ገበርኩዋ እዛ ጓል ዘይትምሕረኒ? ሰበብ ከተምጽኣለያ ፈሪሐ። መፍርሒይ ምኽንያት ነይርዎም። እዞም ኣብቲ ከባቢ ዝነበሩ በደወይን ሓረስቶት ኣዝዮም ሓያላት እዮም። ይትረፍ ዶ ጓሎም ጠሚትካሎም ብዘይብኡ እውን ጎቦ ኣባሓጎታትና ኣፍሪስካዮ፣ ከም ዘይተፈጥረ ጸሪግካ ገሓሒጥካዮ እናበሉ እዮም ዝፍክሩለይ። ኤእ፣ ከመይ ዘይፈርሕ? እዚ ተወሲኽዎ ሃንደበት ክሳደይ ብሴፍ ከይቆርጹኒ እናሰጋእኹ ኣብ ዶዘረይ ዝሓደርክዎስ መዓስ ውሒዱ፣ ትብል እታ ጥራዝ። ረዘነ ድሮ ስራሕ ካብ ዝጅምር ኣዋርሕ ተቖጽረ። ሌልኡ ምስ መሳርሕቱ ይኹን ምስቲ ከባቢ እውን እናዓሞቐ ኸደ። ብዘይካቶም መራሕቲ መካይን ደቂ ስርሑ ሓሓሊፎም ከም ተሓጋገዝቲ ዝመጹን ዝኸዱን ሰባት እውን ተላልዩ ነይሩ። ካብዞም ኩሎም ዝያዳ ዝቐርቦን ከም ዓቢ ሓውን ናይ ቀረባ ዓርኩን ዝረኣዮ ዋና እታ ብጫ ማለት ሂኖ ዝዓይነታ መኪና ዝኾነ ጆሴፍ ዝበሃል ሶማላዊ እዩ። ረዘነ ብዛዕባ ጆሴፍ፣ ንጆሴፍ ናይታ ብዕድመ ዝዓብየኒ ዓሚ ጆሴፍ እየ ዝብሎ። ንሱ ኸኣ ባዕሉ ብዘጠመቐኒ ስም ጀማል ወይ ጂሚ ክብለኒ ይቐሎ። ናብ ስዑዲ ግና ቆልዓ እንከሎ እዩ ኣትዩ። ቆልዓ ሰበይቱ ማለት ስድርኡ ኣብ ጀዛን እዮም ዝቕመጡ። ነታ ብጫ ትራኩ ነታ ካምፓኒ ኣካርዩ ባዕሉ እናዘወረ ኸኣ ይሰርሕ። በታ ሎደር ገይረ እምኒ ክጽዕን ከለኹ ካብኡ ናብኡ ነታ ሓንቲ ከም ሓሙስ ዝሪኣ መኪንኡ ከይትስበሮ ተጠንቂቐ ስለ ዝጽዕነሉ ወትሩ ብኣይ ሕጉስ እዩ። ዝያዳ እናኣመነኒ እናቐረበኒ ምስ መጸ ኣነ እውን ከምኡ ብልቢ ቀሪበዮ። የማኽረኒ የማኽሮ። ነቶም ደቂ ፊሊፒን፣ ስሪላንካ ብዙሕ ኣይፈትዎምን እዩ። ኣልክዳይስ ዶል፣ እዞም ደማሙ ዘርዕድዎም ኔው በሎም እዩ ዝብል እናሰሓቐ። ብኸምዚ ከይተፈለጠና ዕርክነትና ድሮ ዓመት ኣቑጺሩ ነበረ። እቲ ስራሕ እውን ደሓን ቀጸለ ይብል እሞ ናብታ ጓሳ ሓደገኛታት ናይቶም ሓረስቶት እቲ ከባቢ ብምጥቃስ ናብርኡ ለይትን ቀትርን ጥንቃቐ ዘይፍለዮ ርቡጽ ህይወት ምንባሩ ይገልጽ። ሕጂ እውን ሓደ ረፍዲ እተን ኣጣል ዝያዳ ናባይ ተጸጊዐን ሓለፋ። ንጎነይ እንተጠመትኩ ኸኣ እታ ጓል ምስ ጸሊም ክዳና ዝያዳ ካብቲ ናይ ቅድሚ ሎሚ ቀረባ ኣብ ልዕሊ ዝነበረ ደንጎላ ኮፍ ኢላ ረኣኽዋ። ወይለይ፣ ኣመል እምበር ጌራቶ፣ ኣንታ እዚኣ ከተለክመኒ እያ እናበልኩ ብኽቱር ስግኣት ንበይነይ ኣህተፍተፍኩ። ጓለይ ዓጂብዋ ድዩ? ኣተኲራ ጥራይ ትጥምተኒ። ገጸይ ኣዕቲበ ጠመትኩዋ። ወይ ከጠቕስ፣ ገጻ ከይተረፈ ስለ ዝተሸፈነ። በተን ኣብ ከባቢ ኣዒንታ ዝተኸፍታ መሳኹቲ ጌራ እያ ትጥምተካ። ናይ ደሓን ዶ ክንድዚ? ኣብ ዘይፈተነይ ከይተእትወኒ ሰጊኤ ኣቓልቦይ ናብታ ሓጨልጨል ዘብላ ዝነበርኩ ዶዞር ኣይገበርኩ። ወይ ክዕጅብ! ኣነ ሕጂ ዶ ትኸይድ እናበልኩ ምህለል፣ ንሳ ካብቲ ኮፍ ኢላቶ ዝነበረት ደንጎላ ተሲኣ ናባይ ገጻ ተምርሕ። ሞተር ዶዞረይ ኣጥፊኤ ክወርድ ክብል ከኣ ድሮ ኣብ ጥቓይ ቀሪባ ኣብ ፊተይ ተገተረት። ኣነ እውን ሰጋእ መጋእ እናበልኩ ቀረብኳ። እኽልቲ ጎርዞ እያ። ፊት ንፊት ተጠማመትና። ሎዶረይ ደው ስለ ዘበልኩላ ናብኣ ተጸጊዓ ብቐረባ ርእየትኒ። "መን ኢኺ?" በልክዋ። ኣይመለሰትለይን። መሊሰ ደገምኩላ። ስቕ ኢላ ጠመተትኒ። ካብ ኣዒንታ ገለ ክትብል ከም ዝደለየት ገሚተ። መን ምዃና፣ ካባይ እንታይ ከም እትደሊ ሓቲተ መልሲ ካብ ዘይረክብ ኣነ እውን ስቕ መሪጸ። ከምቲ ካብ ጫፍ እግራ ክሳዕ ጸጉሪ ርእሳ ዝጥምታ፣ ናታ ኣጠማምታ እውን ከምኡ እዩ። ኣብቲ ጸምጸም በረኻ ብዘይካተን ነቲ ጎቦ ዝዓሰልኦ ኣጣል ካልእ ፍጡር ዘይብሉ ከባቢ ኣብ ከምዚ ዝኣመሰለ ሓደገኛ ፈተና ምውዳቐይ እናሸበረኒ የማነ ጸጋመይ ቁሊሕ ሚሊሕ በልኩ። ገለ ሰብ ሴፍ ዓቲሮም ተሓቢኦም ጸኒሖም ጓልና ከበዓልግ ኢሎም ቅንጥስ ከየብሉኒ ኣመና ሰጋእኩ። ኣብ ከባቢየይ ግን ሓደ እኳ ኣይነበረን፣ ብዘይካ እዛ ፈታኒትን ሓደገኛን ጎርዞ። ብምጥምማት ጥራይ ገለ ደቓይቕ ምስ ሓለፈ፣ ጓል ሃንደበት ነቲ ሻለ ዝመስል ጸሊም ናይ ርእሳ ጉልባብ ቀንጠጠቶ። ኣይኣምንን እየ፣ ኣዒንተይ ክጽበይዎ ዝጸንሑ ሕብሪ ቆርበትን መልክዕን ገጽን ኣይጸንሖምን። ዓረባዊት ጓሳ ኣብ ቋሕ ሰም ናብ ከደረይቲ በዓልቲ ፍሪቲ ዓይኒ ጎርዞ ዝተቐየረት መሲሉኒ ፈዚዘ ጠሚተያ። ገጻ ክፍት ከተብለለይን ነቶም ከፋጥጡለይ ዝጸንሑ ኣዒንታ ጀለምታ ንብዓት ክፍንውን ሓደ ኮነ። ሰንቢደ፣ ተደናጊሩኒ እውን። እቲ ፍሕሹው ገጻ ብንብዓት ክጥልቂ ግዜ ወሰደን። እንቃዕ እናተነኽነኸት ከኣ፣ "ኤርትራዊ ዲኻ?" በለትኒ ብጽሩይ ትግርኛ። ኣእዛነይ ኣይኣመነን። ጋን ኮይነ ፈዚዘ ጠሚተያ። "ትግርኛ ትኽእል ዲኻ?" "እወ፣ ግን ከመይ ኢልኪ ናብዚ በረኻ እዚ መጺእኪ? መን ኢኺ ንገርኒ?" ሕውስውስ ግዲ ኢሉኒ፣ ከባቢየይ ምጥማት ረሲዐ ንመልሲ ኣፍ ኣፋ ተጸበኹ። ከናፍራ እናንቀጥቀጠ ብዝተሰባበረ ቃላት ጌራ መሊሳ፣ "ኤርትራዊ ዲኻ?" ደገመትለይ። "እወ፣ ረዘነ እበሃል" በልክዋ። ስማ ከተላልየኒ እናተጸበኹ፣ "በል በጃኻ ዝገበርካ ጌርካ ካብ ሲኦል ዝኾነ ናብራ ኣድሕነኒ። በጃኻ፣ በጃኻ።" ኣዒንታ ሓድሽ ንብዓት፣ ኣዒንተይ እውን ከምኡ ሓድሽ ንብዓት። ክልተ ዘይተዓደልና ፍጡራት ኣብ ጸምጸም በረኻ ዘጸናንዕ ዘይብልና ብኽያት ደርጓሕናዮ። "በጃኻ ሓዲኡ ግበር ኣድሕነኒ። እሞ ሕሰበሉ ክምለሰካ እየ፣ ከይትርስዓኒ በጃኻ። ኣነ ንርእሰይ ከማይ ኣይኮንካን። ንስኻ ወዲ ሰብኣይ ኢኻ። ካብ ሲኦል እዚ ኣድሕነኒ። ገለ ግበር በጃኻ፣ ጽባሕ ክምለስ እየ፣ በጃኻ ተስፋ ሃበኒ" ኢላቶ ናብቲ ኣጣል ዓሲለንኦ ዝነበራ ስንጭሮ ገፈፍ ገፈፍ እናበለት ክትከይድ እንከላ፣ በቶም ንብዓት ዘጠልቅዮም ኣዒንቱ ፈዚዙ ይጥምታ ነበረ ረዘነ። ጽባሕ እንታይ ኢሉ ከም ዝምልሰላ ፍጹም ሓርበቶ። ጽባሕ። ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም።